ሓድሽ ብስራት ካብ ጃየት ሮዝ ኢንተርቴይመንት። እነሆ ሕጂ እውን ንሰማዕታ ንምዕጋብን ንምስታፍን ንምዝንጋዕን ናይ ኩልና መደብ ሒዛትልኩም መጺኣ ኣላ። ኣሳታፊ መደብ ኩልና ዝኾነ ጃየት ሮዝ ታለንት ሾው ዕቑር ዓቕምታት ጥበብ ንምስታፍ ብዓቕማ ኣዳልያ መርሓ ትብል ኣላ ጃየት ሮዝ ኢንተርቴይመንት። እዚ ውድድር እዚ ብውሽጣዊ ዓቕሚ ጃየት ሮዝ ኢንተርቴይመንት ዝተዳለወ ኮይኑ፣ ቀንዲ ዕላምኡ ድማ ክገብሩ ከፍርዩ እንዳኸኣሉ ብሰንኪ ባይታ ምስኣን ዝተዓብጡ ብሉጻት መንእሰያትን ዓበይትን ቆልዑን ስድራ ቤት ጥበብ ባይታ ንምፍጣር እዩ። መወዳደሪ ኩሉ ዓይነት ፍርያት ስነ ጥበብ ኮይኑ፣ መምዘኒ ድማ 80 ሚእታዊት ብድምፂ ህዝቢ፣ 20 ሚእታዊት ድማ ብዓይኒ ሞያውያን ዝምዘን እዩ። ኩሉ ሰብ ከስተማቕር ዓቕምን ተውህቦን ኣለዎ። ካብ ዝኾነ ጸግዕነትን ወገንነትን ነጻ ኮይኑ፣ ነቲ ዝቐርብ ፍርያት ብልክዕ መዚኑ ድምፂ ክህብ ዕዱም ናይ ጃየት ሮዝ ኢንተርቴይመንት እዩ። ሓንቲ ፍርያት ስነ ጥበብ ንውድድር ምስ ቀረበት፣ ቀዳማይ ብብዝሒ ቪወር ማለት ተኸታታሊ፣ ከምኡውን ላይክ፣ ካልኣይ ብብዝሒ ኮመንት ተቐባልነት ህዝቢ ተራእዩ፣ 20 ሚእታዊት ድማ ብሰብ ሞያ ተመሚዩ እቲ ፍርዲ ዝወሃብ። ኣብዚ መደብ ዝቐርቡ ፍርያት፣ ቀዳማይ ደርፊ ብሙዚቃ ዝተሰነየ ይኹን ብዘይ ሙዚቃ፣ ካልኣይ ፍሉይ ህርመት ሙዚቃ ብኹሉ ዓይነት መሳርሒ ሙዚቃ፣ ሳልሳይ ፈጠራዊ ዘመናዊ ባህላዊ ሳዕሳዒት ቅዲ ክዳን፣ ራብዓይ ብሉጻት ዋዛታት ምስ ኣነጋግሮኦም፣ ሓምሻይ ብጉሩብ ዝሰራሕናዮም ኮሜዲታትን ኣዘናጋዕቲ መደባትን፣ ሻድሻይ ኣብ ገለ ኣጋጣሚታት ኣብ ገዛና ዝሰኣልናዮም ኣስሓቕቲ ኣገረምቲ መሃርቲ ቪድዮታት፣ ሻውዓይ ብጃምዓ ኮይንና ዝመላእናዮ መዘንግዕ ካሜራ ይኹን ፋኒ ክሊባት፣ ሻሙናይ ግጥምታት ሓፀርቲ ዛንታታት ብቪድዮ ዝተሰነየ ኮታስ ኩሉ ዓይነት ፍርያት ስነ ጥበብ ኣብዚ መደብ ክወዳደር ይኽእል እዩ። ብዝተኻእለና መጠን እንተ ደኣ ኣብ ውድድር ክንዕወት ኮይንና ንጹር ድምፅን ንጹር ስእልን ምስ ዝኸውን ተመራጺ እዩ። ተወዳዳሪ ኣቐዲሙ ይምዝገብ እሞ ኮድ ሒዙ ንውድድር ይቐርብ። እታ ዝፀዓና ቪድዮ ተዓዋቲት ምስ ትኸውን ድማ በታ ዝተዋህበቶ ኮድ እዩ ሽልማቱ ዝወስድ። እዚ መደብ እዚ ብትሑት ዓቕሚ ገለ ወለንታውያን ሰባትን ጃየት ሮዝ ኢንተርቴይመንትን ዝተዳለወ ኮይኑ፣ ኩልና እንተ ደኣ ተሳቲፍናዮ ጽባሕ ንግሆ ካልእ ዝዓበየ ባይታ ፈጢሩ ንመንእሰያት ከሳትፍ ተስፋ ኣሎና። ስለዚ ብዘለና ክእለት ኣብዚ መደብ ክንሳተፍ ዕድመ ካብ ጃየት ሮዝ ኢንተርቴይመንት ይቐርበልና ኣሎ። ዝተዳለወልና ሽልማት ንቐዳማይ ዝወፀ 1000 ዶላር፣ ንኻልኣይ ዝወፀ 700 ዶላር፣ ሳልሳይ ዝወፀ ድማ 500 ዶላር። ክሳብ 10ይ ዝወፁ ዕዉታት ናይዚ መደብ ኮይኖም ሓሓንቲ ፍርያቶም ብነፃ ኣብዚ ቻነል ይፅዕንዎ እሞ ሙሉእ ኣታዊ ከዓ ይረኽቡ። ካብ ቀዳማይ ክሳብ ሳልሳይ ዝወፁ ድማ ብዘይካቲ ዝወሃቦም ሽልማት ካብቲ ናቶም ቪድዮ እውን ገለ ዝረብሕዎ ኣታዊታት ክህልዎም እዩ። ካብ ሰሉስ ጀሚርና ምዝገባ ክንጅምር ስለ ዝኾንና፣ እዚ ን20 ሰናብቲ ዝኸይድ ውድድር ጃየት ሮዝ ታለንት ሾው ክትሳተፉ ብክብሪ ንዕድም። ኣገባብ ምዝገባ በዚ ኣብ ታሕቲ ሂብናኩም ዘለና ሊንክ www.jayatroz.com ኣቲኹም ክትምዝገቡ ትኽእሉ ኢኹም። ኩሉ ኣብኡ ዘሎ ኢንፎርሜሽናት ጽቡቕ ጌርና ምስ ንመልኦ እቲ ዝበለጸ ይኸውን። ብፍላይ ኢሜይልኩም ዘይሰርሕ ተኾይኑ ኮድ ብኢሜይል ስለ ንሰዶ እቲ ምዝገባ ዕዉት ኣይከውንን ማለት እዩ። እቲ ትመልእዎ ኢንፎርሜሽን ዝኾነ ሰብ ኣይርእዮን እዩ። ጃየት ሮዝ ኢንተርቴይመንት ንዶኩሜንት ትሕዞ፣ ዝመዝገበ ሰብ ከዓ ነቲ ዝመዝገቦ ክርእዮ ይኽእል። ምስጢራውነት ኣብዚ ቻነል ሕልው እዩ። ኣስተውዕሉ፣ እቲ ምዝገባ ንተወዳደርቲ ጥራይ ኣይኮነን ዝምልከት፣ ንተኸታተልቲ ዓማዊል ጃየት ሮዝ ኢንተርቴይመንት እውን ዝዕድም እዩ። እቲ ፍርዲ 80 ሚእታዊት ብተዓዘብቲ ስለ ዝወሃብ መዓልታዊ ነዚ ውድድር ዘዋዕውዑ፣ ብሉጽ ርእይቶታት ኣብ ፍርያት ስነ ጥበብ ዝህቡ፣ ንስነ ጥበባውያን ሞራል ዝህቡን ዘተባብዑን ተዓዘብቲ እውን ክንሽልም ስለ ዝኾንና ነፍሲ ወከፍ ተኸታታሊ ተመዝጊቡ ኮድ ክሕዝ ንላቦ። ጃየት ሮዝ ኢንተርቴይመንት ነዚ ኩሉ ክትገብር ከላ ቀንዲ ዕላማኣ ስነ ጥበባውን ተዓዛብን ኣብ ሓደ መኣዲ ኣስሚራ ብሓደ ልቢ ክተላዝብ እዩ ቀንዲ ተበግሶኣ። ክቡራት ተዓዘብቲ፣ ክቡራት ተወዳደርቲ፣ በዚ ተዋሂብኩም ዘሎ ሓበሬታ ተመዝጊብኩም ቀጻሊ ምርጫኹም ጃዮ ትሩዝ ኢንተርቴይንመንት ይኹን። እዚ መደብ ኣብ ምዕባይ ናይ ኩልና ሓላፍነት እዩ። ካብ ሎማዓንቲ ጀሚርና ኣብ ታሕቲ ዘሎ ሊንክ ዌብሳይት ኣቲና ክንምዝገብ ንኽእል። ኩሉ ሰብ ክርድኦ ዘለዎ ኣብዚ ቻነል ሞያና ብኸመይ ነዕቢ እምበር ብኸመይ ንረባሕ ኣይኮነን ትሕቶ። ምስ ዓበኻ ስለ ዝርባሕ ዝተዓብጠ ፍርያትካ ናብ ህዝቢ ኣብጽሓዮ። እዚ ቻነል እውን ከም ናትካ ተገልገለሉ። ዝተሰርሐን ብሕጂ ዝስራሕ ፍርያት ስነ ጥበብ እውን ኣብዚ ቻነል ክንጽዕኖ ንኽእል ኢና። ጃዮ ትሩዝ ኢንተርቴይንመንት።